نمن تدقف دوس انتاي تدقف وي نمن تقاوم دوس انتاي تقاوم ህዝባዊ ግንባርና ደገፍካዮ ና ፀጋም ርኣይ ኩሉ ግዜ ፅቡቅ ዓይንኻ ዓሚትካ ከንፈረስ ሓደ ማእዝን ጥራይ ምሓዝ ኣይፅቡቕን ንሕና እውን ኣይንደልን ምክንያቱ ሰብ ምስ ኣእምሩ ምሳና ክሰርሕ ኢና ንደሊ እምበር ተጎቲቱ ክኸይድ ምሳና ድሌት የለን ሰላም ዝኸበርኩም ተኸታተልቲ መደብና ንሎም ከዓ ንመን ትድግፍ ዶስ እንታይ ትድግፍ ወይ ንመን ትቃወም ዶስ እንታይ ትቃወም ኣብ ትሕቲ ዝብል ኣርእስቲ ክንዛረብ ኢና መቸም ካብ ዝሓለፈ ገለ 10 ዓመታት ኣቢሉ ነቲ ቅድሚኡ ዝሰሓክ ዝነበረ ፖለቲካዊ ሃዋህው ሃገርና ብዝያዳን ብዝዓመቖን መንገዲ ቅርፂ ክሕዝ ዝኸኣለ መስለኒ እዚ ከዓ ደፊርካ ተቃዋማይ ምዃንን ከምኡውን ደጋፊ ምዃንን ዝብሉ ኣርእስቲ እንዳጎልሑ ዝመፅሉ እዩ እንተኾነ እቲ ኣምር ዳ ይመፂ እምበር በቲ ቁኑዕ መንገዱ ዝመፀ ይመስለና ምክንያቱ ኣብ መንጎ ንመን ትቃወምን እንታይ ትቃወምን ዝብል ኣርእስቲ ዝተዛብዐ እዩ ከም ሓደ ወዲ ሃገር ክትቃወም ወይ ክትድግፍ ወይ እውን ኣብ ክልቲኡ ከይትህሉ መሰልካ እዩ እቲ ሕቶ ኣብ ክንዲ ንመን ትቃወም ወይ ንመን ትድግፍ ምባል እንታይ ትቃወም ወይ እንታይ ትድግፍ ክኸውን ነይርዎ ምክንያቱ ንሓደ ሰብ ንሓደ ፕሬዚደንት ንገለ ሚኒስተራት ወይ ንገለ ጀነራላት ወይ እውን ንገለ ናይ መንግስቲ ኣካላት ምቁዋምን ምድጋፍን ትርጉምን ጥቕሙን ኣይርዳእካን ኣብ ክንድኡ ንሓሳባት ንፖሊሲታት ንውሳነታት ንመምርሒታት ንትእዛዛት ንመግለፂታት ኮታስ ነዚኦም ዝመስሉ ኢኻ ክትድግፍ ወይ ክትቃወም ዘለካ ንውልቀ ሰባት ምድጋፍ ወይ ምቁዋም መትከል ኣይኮነን ካብ ፅልእን ቂምታን ወይ ካብ ፍቕርን ምስቶም ሰባት ዝህልወካ ውልቃዊ መምዘኒታትን ክነቅል ስለ ዝኽእል ንዝኾነ ትፈትዎ ሰብ ሓሳባቱ ወይ ውሳነታቱ ብቕንዕና ክትነፅግ ዝከኣል ኣይኮነን ወይ በኣንጻሩ ንእቲ ፀልኦ ሰብ ሓሳባቱ ወይ ውሳነታቱ ብፍትሓዊ ዓይኒ ክትፈትዎ ቀሊል ኣይኮነን ስለዚ ከዓ መርገፂኻ ዘይ ምክንያታዊ ክኸውን ዓብ ዕድል ኣለዎ ማለት እዩ እዚ ዓይነት ኣካይዳ እንታይ ኣስዒቡ ኣለዎ እንተኢልና ደጋፊ ናይ መንግስቲ እንተኮይንካ ዋላ እቲ መንግስቲ እኳ ዝኣመነሉ ጉድለታት ከም ጉድለታት ክትሰማማዓሉ ኣይከኣለካን ስለዚ ዋላ ፕሬዚደንት እኳ ኣብ ሜድያ ወፂኡ ብሰንኪ ዝጎነፈና ብድሆታት ካብቲ ዘውፃናዮ መደባት ን80 ሚእታዊት ኣይተዓወትናሉን ክብል እንዳሰማዕኻዮ ይትረፍ ክትሰማማዓሉ ፅን ኢልካ ክትሰምዖ እኳ ዓቕልን ዓቕምን ኣይህልወካ ምክንያቱ ንስኻ ተዓሚትካ ኢኻ ክትድግፍ ትደሊ ንኩሉ ነቲ ትድግፎ ኣካል ዝቃወም ከዓ ከም ፀላኢ ተቐምጦ ብኣንጻሩ ተቃዋማይ ናይ መንግስቲ እየ ምስ ትብል ከዓ ዋላቲ ፀላእቲ እኳ ዝምስክርዎ ሓቂ ብዓይንኻ ትሪኦ ብዝኾነ መንገዲ ክትክሕዶ ዘይትኽእል እቲ መንግስቲ ዝገበሮ እወታዊ ነገር ክትኣምነሉ ይኹን ደፊርካ ክትዛረበሉ ዓቕምን ትብዓትን የብልካን ኣብ ክንድኡ ክሳብ መክሰሲ ዝኾነካ ኣርእስቲ ትረክብ ርኢኻ ከም ዘይረኣኻ ወይ ሰሚዕኻ ከም ዘይሰማዓካ ወይ እውን ካብኡ ዝገደደ ምስ ዘይነፃፀር ብምንፅፃር ውድቕ ክትገብሮ ትፍትን እዚ ንውልቀ ሰባት ይኹኑ ኣካላት ምቁዋም ወይ ምድጋፍ ካብ ንፍትሒ ንዕቤት ንብልፅግና ካልእን ንፅልእን ቂምታን ወይ ከዓ ንፎሽኳል ፍቕርን ክብርን ስለ ዘርዕም ምስ ኩሉ ኣንጻር መትከልካ ዘሎ ማለት ደጋፊ እንተኮይንካ ምስ ተቃዋሚ ወይ ከዓ ተቃዋሚ እንተኮይንካ ምስ ደጋፊ መጠኑ ዝሓለፈ ፅልኢ ከም ተንግስ ይገብረካ እሞ ንነገራት ብፍትሓዊ ወይ ሕልናዊ ዓይኒ ዘይኮነ ብባህ ይበሎ ትምራሕ ልዕሊ ኩሉ ፍትሓዊ እየ እንዳበልካስ መሰል ምድጋፍ ወይ ምቁዋም ኣይትፃወር ብሰንኪ ኣፍልጡኡ ወይ ዓቕሙ ወይ ኣብ ፖለቲካዊ ኣርእስቲ ግዲ ንዘይብሉ ኣብ ኩሉ ዘየለ ሳይለንት ማጆሪቲ እቲ ዝበዝሐን ዝያዳ ብዛዕባ ዓዱ ዝስምዖን ክንሱ ኣብ ጎድንኻ ስለ ዘይረኣኻዮ ጥራይ ከም ተበላፀ ኣካል ትኸሶ ይትረፍዶ ኣብ ሃገራውን ፖለቲካውን ጉዳይ ኣብቲ ናይ እምነት ጉዳይ እኳ ፈጣሪ ብናፅነትን ብሰናይ ድሌትናን ጥራይ ክንምራሕ እዩ ዝነግረና ዋላ እኳ ዓስብን ሳዕቤንን ብመንገዲ እግዚኣብሔር ምጓዓዝናን ዘይምጓዓዝናን ብንጹር እንተነገረና ናይ መንገዲ ንኽተል ግን ነፃ ዝኾነ ሕርያ ኣለና ልዕሊ ኩሉ ከዓ ሓሳብና ኣብ ዝቐየርናሉ መንገድና ከነማዕራሪ ሙሉእ ፍቓድ ኣለና እዚ ግን ዓለም ተዘርኪባትና ማለት እዩ ሕጂ ኣብ ፖለቲካዊ መርገፂ ምሳይ ዘይሰመርካ ኢልካ ንሓደ ኣካል ምኽሳስን ምውንጃልን በየናይ መንገዲ ይቑንዕ ክኸውን ካብኡ ዝሓለፈ ከዓ ኣብቲ የለኹን ንዝበለ ከምቲ ልዕል ኢልና ዝገለፅናዮ ከም ተበላፂ ምውሳድ ስለምንታይ ናይ ብሓቂ በዓል መትከል ደጋፊ ወይ በዓል መትከል ተቃዋሚ እንተትኸውን ብሰላማዊ መንገዲ ከተእምንን ከተርዕምን ምተገባእካ ንዘይሰመረልካ ከዓ ሓሳባቶም ከተኽብር ትብዓት መዓደካ ብዝኾነ
ጥዕና ዘለዎ ደጋፊ ወይ ጥዕና ዘለዎ ተቃዋሚ ክትከውን እንተ ደኣ ኮንካ መጀመርያ ንዝኾነ ውልቀ ሰብ ካብ ዝለዓለ መራሒ ፕረዚደንት ክሳብ ዝተሓተ ውልቀ ሰብ ተራ ሃገራዊ ክትፈትዎም ወይ ክትጸልዎም መሰልካ እዩ እንተኾነ ግን ኣብ ምድጋፍን ምቁዋምን በፂሕካ ነቶም ሰባት ዘይኮነ ንፖለቲካዊ መርገፂኦም መምርሒኦም ውሳነታቶም ኮታስ ነቲ ስነ ሓሳባቶም ውፅኢቱን ጥራይ ክትድግፍ ወይ ክትቃወም ኣለካ ካልኣይካ ዋላ ዕረ ይጣዕምካ ነፃ መሰል ናይ ካልእ መርገፂ ኣኽብር እዚ ማለት ዋላ ካብቲ ናትካ መርገፂ 1,000 ኪሎ ሜትር ዝረሓቐ ይኹን ብሳልሳይ ደረጃ ከዓ ዝኾነ ሰብ ፍጹም ደጋፊ ወይ ፍጹም ተቃዋሚ ክኸውን ኣይትፀበዮ ንስኻ እውን ከምኡ ኣይትኹን ምክንያቱ ንናይ ወፃኢ ፖሊሲ መንግስቲ ደጊፍካ ንናይ ውሽጢ ፖሊሲ ክትቃወም ንቡር እዩ ኣብ ጉዳይ ሃገራዊ ኣገልግሎት ዘለዎ ፖሊሲ ብዙሕ ዕቃበታት እንዳሃለወካ ኣብ ጉዳይ ትምህርቲ ወይ ኣብ ቱሪዝም ንዘሎ ፖሊሲ ብምልኣት ትድግፍ ክትከውን ትኽእል ኢኻ ካብዚ ሓሊፉ ንኹሉ ንጥፈታት መንግስቲ ትቃወም ወይ ንኹሉ ብዘይ ሕርኽርኽ ትድግፍ እንተኮይንካ ቅድሚ ፍትሓውነትን ሕጋውነትን ቅኑዕነትን እቲ መንግስቲ ንምርማርካ ብዛዕባ ነፍስኻ ሕሰብ ኣነኸ ፍትሓዊ ሕጋዊ ሕልናዊ ድየ በል ኣይተዓመፅ መንግስቲ ዝበሃል ካብ ሰማይ ዝመፀ ሓዋርያ ወይ እግዚኣብሔር ዝሰደዶ ነቢ ወይ እውን ተኣምራታዊ ጻድቕ ኣይኮነን ከም ዝኾነ ሰብ እዩ ቁኑዕ ዝመሰሎ ፖሊሲ የውፅእ እዚ ከዓ ንህዝብን ሃገርን ይጠቕሞ ወይ ይጎድኦ ወይ ከዓ ንህዝብን ሃገርን ከውፅኦ ዝግብኦ ፖሊሲ ወይ መምርሒ ካብ ምውፃእ ይበክር ከም ሳዕቤን ከዓ ህዝብን ሃገርን ይጉዳእ ወይ ይጥቀም መንግስቲ ከዓ ነቲ ዘውፅኦ ወይ ከውፅኦ ዝነበሮ እሞ ዝበኸሮ መምርሒ ዘሰዓቦ ውፅኢት ርእዩ ፖሊሲታቱ ይኽልስ ካብዚ ወፃኢ ዝግበር ተኣምራት ክህሉ ኣይትፀበ ልክዕ እዩ ብሃውሪ ዘይኮነ ዓቕሙ ብዘፍቅዶ መፅናዕትታትን ተመክሮታቱን ምርኩስ ብምግባር እዩ መምርሒ ወይ ፖሊሲ ዘውፅእን ከውፅእ ዝግብኦ ብዝኾነ ንመን እየ ዝድግፍ ወይ ዝቃወም ዘይኮነ እንታይ እየ ዝድግፍ ወይ ዝቃወም በል ኣብዚኣ ግን ክትስመረላ ዘለዋ ምድጋፍን ምቁዋምን ነቶም ፀላእቲ ሃገርካ እናደገፍካ ዘይምዃኑ ኣይትረስዕ ኤርትራን ትግራይን ኣብ ኩናት እንዳሃለዋ ትግራይ ትስዕር ወይ ደጋፊ ትግራይ እየ እንዳበልካ ተቃዋሚ መንግስቲ ኤርትራ እየ ምባል ምስ ተቃዋሚ ኣይፀብፅበካን ኣብዚ ዝሕተት ሕቶ ደጋፊ ዲኻ ተቃዋሚ ዘይኮነ ሰብ ዲኻ ዘይሰብ እዩ ምክንያቱ ኣብ ዝቕፅል መደባትና ክንዛረበሉ ኢና ስለዚ ነዚ ኣብ ላዕሊ ዝጠቐስክዎ ተቃዋሚ ዝበሃል ኣብ ዝኾነ ምስ ባዕዲ ዝግበር ጉዳይ ኣብ ጎና ሃገሩ ደው ንዝብል ብዛዕባ ሃገራዊ ጉዳይ ግን ሕቶታት ዘለዎ እምበር ብትግራዋይ ሲንድሮም ንዝተለኽፈ ኣይኮነን ስለምክትታልኩም የመስግን ኣድሊሴ ኣብ ዘለኹሞ ሰላም